እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መንእሰይን ህይወቱን ዝብል መደብ ሒዝና ቐሪብና ኣሎና። ኣትምችኡን ኣብዘይምችኡን ቦታ ኮንኩም ድምፂ ሰላምና ብዝተፈላለየ ማዕከናት ንምክትታል ትፀባበየና ዘለኹም ካብ ልብና ነፍቅረኩም ሰማዕትና ሰላም እቲ ቅዱስ ይብዝሓልኩም እናበልና ናብዚ ናይ ሎም ረቡዕ መደብና ብሓጎስ ንዕድመኩም። ፈላሚት ኮይና ኣብ መስርዕ ዘላ የሱስ ንዓ እናበለ ሓውና ዳንኤል ምስ ዘመረ እንሆ እቲ መርዓዊ ይመፅእ ኣሎ ይብለና ኣሎ ኣገልጋሊ ኣማንኤል። ይመፅእ ኣሎ ጎይታ የሱስ ይመፅእ ኣሎ፣ ይመፅእ ኣሎ ጎይታ የሱስ ይመፅእ ኣሎ። ይመፅእ መለከታት ኩሉ ተፈጺሙ ዘበሎ ኸሉ ኾይኑ በለሱን ቈጽላ ጨብጭቡ ታያሎ እንታይ ከተሪፉ ምስለ ደናግል ንዘክሮ ነተን ዓያሹ ዘበሎ ጐይታ ኢየሱስ ይመጽእ ኣሎ ክርስቲያን ነቓሕ ተዳሎ ሰሎ ኣባብ ደገለ ጐይታ ቖሉ ብርደ ሒዙ ይመፅእ ኣሎ በመንፈስ ሓየንዳሎ ይመፅእ ኣሎ ዘመኑ ጊዜኡ ዋኺሉሎ ይመፅእ ኣሎ የሱስ ወዲ ኣምላኽ ንሆ ይመፅእ ኣሎ ኣባብ ደገ ቀሪቡሎ ይመጽአሎ ወንቓ ሕጂ ተዳሎ ጤናኻ ዘይትምላዮ ልብኻ ኸም ሓልዮት ሓልዎ ተስፋ ምጻቱ ኸይትኸስሮ ዕድል ይብካሎ ኣስተምሎ። እንሆ እቲ መርዓዊ ይመጽእ ኣሎ። ሓደ ግዜ ብዛዕባ ምጽኣት ጐይታ ናይ የሱስ ክርስቶስን መወዳእታ ዓለምን ምስ ገለ ሰባት ንዘራረብ ነርና። ሓደ ካብቶም ምሳና ዝነበረ ሰባት ምጽኣት ካብ ዝበሃል ክንደይ ገይሩሎ፣ ምጽኣት ደቂ ሰባት መታን ካብ ክፉእ ክርሕቁ ተባሂሉ ብበላሕቲ ናይ ሃይማኖት መራሕቲ ዝተማሃዘ እምበር ምጽኣት ዝበሃል የለን፣ ሰብ ይውለድ ይመውት በቃ ክብል ሓሳባቱ ገለጸ። ሓንቲ ኸዓ ምጽኣትን መወዳእታ ዓለምንሲ ኣሎ እዩ፣ ግና ኸ ከምቲ ምስሊ ኣበው እንተ ብኸሊፍ መን ከይሓልፍ እንተ ብምሕረቱ ኩላትና ንኣቱ ከም ዝበሃል ኣምላኽ መዓስ ጨካን ኮይኑ ንዅላትና ዝፈርደና በለት። ካልእ ኣብ መንጎና ዝነበረ ሰብ ከዓ ንስኻትኩም ምጽኣት መወዳእታ ዓለም ክትብሉ ኣይትሕሙሙና፣ ንኣይ መንግሥተ ሰማይ ኣብዛ ምድሪ እዩ። ኣብዛ ምድሪ እንተ ተሓጒሰ ድላየ እንተ ረኺበ ካብዚ ንላዕሊ ኣምላኽ እንታይ ክህበኒ ትደልዩ ብምባል ንሱ እውን ሓሳባቱ ወስ ኣበለ። እዚ ዓይነት ርእቶታት ኣብ ዝበዝሕ ክፋል ሕብረተሰብና ዘሎ ኣዘራርባ እዩ። ግና ኸ መጽሓፍ ቅዱስ ብዛዕባ ምጽኣት ጐይታና የሱስ ክርስቶስ እንታይ ዝብለና? ኣምላኽ ፍቕሪ እዩ። ፍቕሪ ስለ ዝኾነ ኸዓ ሰባት ክጠፍኡ ስለ ዘይደሊ ንወዱ የሱስ ክርስቶስ መድሓን ክኸውን በጃ ሰባት ክኸውን ወፈዮ። እቲ ንምድሓን ደቂ ሰባት ኣብ ምድሪ ምስ ፈጸመ ኸዓ ናብ ሰማይ ዓሪጉ ቃል ኣምላኽ ክዛረብ እንከሎ ብዛዕባ እዚ ጉዳይ እዚ ምስ በለ ድማ እናረኣይዎ ዓረገ። ካብ ዒንቶም ድማ ደበና ተቐበለቶ። ንሱ ክዓርክ ከሎ ንሳቶም ከዓ ናብ ሰማይ ገጾም ክጥምቱ እንከለዉ እንሆ ጻዕዳ ኽዳውንቲ እተኸድኑ ክልተ ሰብኡት ኣብ ጥቐኦም ደው ኢሎም ነበሩ። እሞ ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ እንከሎ ዝርኢኹሞ ከምኡ ገይሩ ኸዓ ክመጽእ እዩ በልዎም። ግብሪ ሃዋርያት ምዕራፍ 1 ካብ 1 ክሳብ 4።
ስለዚህ ምጻት ጎይታና ኢየሱስ ክርስቶስ ንሕና በመማና ዝፍጸም ወይ ከአ ንሕና በዘይ መማና ዝተርፍ ዘይኮነሲ ርግጽነት ዘለዎ ጉዳዩ መድሃኒና ካብ ድንግል ማርያም ተወሊዱ ንድሕነት ፍጥራቱ ከመጽእ እንከሎ በፍቅሪ ነይሩ ሐጅግና ምጻት ወደ አምላክ መድሃኒና ኢየሱስ ክርስቶስ በፍርድን በጽድቅን እይኽመጽ አብራ ዮሐንስ ምዕራፍ 1 ፍቅድ 7 ከዛረብንከሎ እነሆ በደመና ይመጻሎ ኩላተን ዒንቲ እቶም ዝወግኦ ኸዓ ክሪኦኦ እዮም ብዘለዉ ዓሌታት ምድሪውን ክበኺሉ እዮም እወ ኣሜን ይብለና እዚ ጥቕሲ እዚ ሒደት ሰባት እዮም ዝኣምንዎ ኣቓልቦ ዝህብዎ ኸዓ ብዙሓት ኣይኮኑን ብዙሓት እውን ኣብ ልዕሊ እቶም ብምጽኣት መድሓኒና ዝኣምኑ ሰባት ዘርእይዎ ላግፅን ሰሓቕን ብዙሕ እዩ ይኹን እምበር እዚ ተስፋ እዚ ኣምላኻዊ እዩ ብክርስቶስ ዝጸንዐ ብመላእኽቲ ዝተመስከረሉ ብነቢያት ከዓ ሓቅነቱ ዝተረጋገጸ ጽኑዕ ዘይነቕነቕ ሓቂ እዩ ምጽኣት ወዲ ኣምላኽ ወይ ከዓ የሱስ ክርስቶስ ዘይምእማን ንኣእምሮኻ ምትዕሽሻዊ እዩ ብኽብርን ብስልጣንን ተዓጂቡ ክመጽእ እዩ ጐይታ ባዕሉ ብናይ ትእዛዝ ጭድርታ ብድምፂ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ ቀዳማይ ተሰሎንቄ 4:16 ወስኹ ኸዓ ቃል ኣምላኽ ኣብ ራእየ ዮሃንስ ከምዚ ይብለና እንሆ ብደመና ይመጽእ ኣሎ ኵለና ዓይንቲ እቶም ዝወግኦ ከዓ ክርእኦ እዮም ብዘለዉ ዓሌታት ምድሪ እውን ክበኺሉ እዮም ኣሜን እወ ራእየ ዮሃንስ ምዕራፍ 1 ፍቕድ 7 እዚ ዅሉ ምጽኣት መድሓኒና ዘረጋግጽ መርትዖ ሓቂ እዩ ብዙሓት ዘይኣመንትን ኣብ ዓለም ኮይኖም ኣመንቲ ኢና ባህልትን ነዚ ቓል ሓቂ እዚ ክቕበልዎ ይኸብዶም እዩ ይኹን እምበር ብምጽኣት የሱስ ክርስቶስ ከምቲ ኣብ ትንቢት ኢሳያስ ምዕራፍ 2 ፍቕዲ 17 ትዕቢት ሰብ ክዋረድ ኵርዓት ሰባት ድማ ክሓስር እዩ በታ መዓልቲ እቲኣስ እግዚኣብሔር በይኑ ልዕል ክብል እዩ እሞ እዚ ኮይኑ ከሎ ሎሚ ልብና ኣንጺህና ንምጻት የሱስ ክርስቶስ ምጽባይና ኣይነቋርጽ ምጻት ጐይታና የሱስ ክርስቶስ ከምቲ ብዙሓት ዝብልዎ ዘየለ ወይ ከዓ ዝድንጉ ኣይኮነን ነዚ ኸዓ ሐዋርያ ጳውሎስ ነዚ ኸምዚ ዝበለ ኣቋም ዘለዎም ሰባት ከምዚ ኢሉ ዝጸሓፈሎም ንሳቶም ከዓ ተስፋ ምጻቱ ደኣ ኣብይ ኣሎ ካብታ ኣቦታትና ዝደቀሱላ መዓልቲ ካብ መጀመርታ ፍጥረት ሒዙ ኵሉ ከምቲ ዝነበሮ እዩ ዘሎ ክብሉ እዮም ሰማያት ካብ ጥንቲ ብቓል ኣምላኽ ከም ዝነበረ ምድሪ እውን ካብ ማይን ብማይን ምዃና ነዚ ፈትዮም ይርስዕዎ ኣለዉ ግና ኸ ኣቱም ፍቑራተየ ኣብ እግዚኣብሔር ሓንቲ መዓልቲ ከም ሽሕ ዓመት ሽሕ ዓመት ከዓ ከም ሓንቲ መዓልቲ ምዃና እዚ ሓንቲ ነገር እዚኣ ኣይትሰወርኩም ጐይታስ ኵላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገስ ኣለዉ እምበኣር ከምቲ ንገሊኣቶም ዝደንጉ ዝመስሎም ንተስፍኡ ኣየደንጉዮን እዩ ይብለና ካልኣይ ጴጥሮስ ምዕራፍ 3 ካብ 1 ክሳብ 9 ክቡራት ሰማዕቲ ግዜና እንተ መርሚርና ይውን ኣንፈቱ ናብኡ ገጽ እዩ ዝኸይድ ዘሎ እቲ ቅዱስ ጽሑፍ ዝብሎ ዳርጋ ዝበዝሕ እንሆ ተፈጺሙን ይፍጸም ኣሎን ነዚ እንዳረኣናን እንዳሰማዕናን ስቕኢልና ካብ መገዲ ኣምላኽ መገዲና ምምራጽና ግና ዳሕራይ ጣዕሳን ምሕርቃም ኣስናንን እዩ ዝኸውን እቲ ውፅኢቱ እቲ መርዓዊ የሱስ ነታ ኣብ ምድሪ ዘላ ብቕድስና እትመላለስ መርዓቱ ክወስዳ ቅድሚ ምምጽኡ ንዅሎም ፍጥራቱ ወዲ ኣዳም ይጽበዩ ዘሎ ነዚ ዕድመ ምቕባልን ምስማዕን ሓላፍነት ናይ ነፍሲ ወከፍና እዩ ምጽኣት የሱስ ክርስቶስ በቲ ንሕና ዝመስለናን ዝተጸበናየን መገዲ ዘይኮነሲ ከም ሰራእ ኾይኑ እዩ ዝመጽእ ነዚ ባዕሉ እቲ ዝመጽእ መድሓኒ ዓለም ኣረጋጊጽዎ ኣሎ ከምዚ ኸ ይብለና ስለዚ ጐይታ ብየኔት ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ ግና ኸ ፍለጡ በዓል ቤት ነታ ሰራቒ ዝመጸላ ጊዜ እንተ ዝፈልጣስ ምነቕሐ ቤቱ ክትኳዓት ከላውን ስቕ ኣይምበለን ስለዚ ወዲ ሰብ ብዘይሓሰብኩምዎ ጊዜ ክመጽእ እዩ እሞ ንስኻትኩም ድማ እተዳለኹም ኩኑ ማቴዎስ ምዕራፍ 24 ካብ 42 ክሳብ 44 ደጊምና ሃዋርያ ጳውሎስ ንሰብ ተሰሎንቄ ዝበሎም እስከ ንርኣዮ ግና ኸ ኣሕዋተየ እታ መዓልቲ ጐይታ ከም ሰራቕ ኮይና ብለይቲ ከም እትመጽእ ባዕልኻትኩም ኣርጊጽኩም ትፈልጡ ኣለኹም እሞ ብናይ ዘመናትን ግዜያትን ክጽሕፈልኩምሲ ኣየድልየኩምን እዩ ሰላምን ደሓኒን ክብሉ እንከለዉ ጥፍኣት ብድንገት ይመጾም ከቶውን ኣይከምልጡን እዮም ቀዳማይ ተሰሎንቄ 5 ካብ 1 ክሳብ 3 ክቡራት ኣሕዋት እዚ ዘምጻእክዎ ጥቕስታት ሓቅነቱ ንምርግጋጽ ስለ ዝደለኹ እየ ኣብዛ ምድሪ ምንባርና ምብላዕና ምስታይና ምውጻእና ምእታውና ምእካብና ምጥራይና ምጻኣት የሱስ ክርስቶስ ዘየዳልወና እንተ ደኣ ኾይኑ እንታይ ዓብሰልና እንታይ ከፋይዳ ኣለዎ ኣብዛ ምድሪ ዘሎና ኵሉ ናትና ኣይኮነን ሓንቲ መዓልቲ ክንገድፎ ኢና ግን ከዓ ኣብዚ ሓላፊ እዋን ንዘይሓልፍ ጽውዓ ገዛ ርእስና እንተ ደኣ ኣዳሊና ኣዝዩ ምበለጸልናን ምጠዓመናን ነይሩ
ምጻት ወደ አምላክ ከም ዝቀረበ ከመ ይገርናይና እንፈልጥ ብዛዕባዚ ጉዳይ እዚ ክንፈልጥ ናብ ማቴዎስ 24 ክንምለስ ከድልየናዩ ከምዚ ኻብልቲ ጽሑፍ ደቂ መዛሙርቱ ንየሱስ ብዛዕባ ምጻት ማዓስ ከም ዝኸውን ካሓትዎ እንከለው ከምዚ ክብል መለሰሎም ኣነ ክርስቶስ እየ እናበሉ ብዙሓት ብስመይ ክመፁ እዮም ንብዙሓት እውን ከስሑት እዮም ጥቕሳ 5 እዞም ከምዚኣቶም ዝበሉ ሰባት ኣብ ዓለም ተራእዮም ሕጂ እውን ይረአዩ ኣለዉ እዞም ሰባት ቦታ ክርስቶስ ዝሓዙን ንክርስቶስ ዘናኣሱን ሓሰውቲ ነቢያት እዮም ብፍላይ ኣብዚ እዋን እዚ ኣብ ምዕራባውያን እዚ ጉዳይ ግሁድ እዩ ናይ ኒው ኤጅ ሙቭመንት ወይ ከዓ ናይ ሓድሽ ዘመን ምንቅስቃስ ዝበሃል እምነት ነዚ ጉዳይ እዚ የቀላጥፎ ኣሎ ኣብ ዘንሒደት ዓመታት እኳ ኣብ ማዕከናት ዜና ኣነ ክርስቶስ እየ ዝብሉ ከም ዝተንስኡ ሰሚዕና ኣሎና ካልእ ክርስቶስ ዝበሎ ውግእን ወረ ውግእን ክትሰምዑ ኢኹም ኣህዛብ ናብ ኣህዛብ መንግስትታት ናብ መንግስትታት ክለዓሉ እዮም ኣብ በቦትኡ ኸዓ ጥሜትን ፌራን ምንቅጥቃጥ ምድርን ክኸውን እዩ ጥቕሲ 6-7 ኣብዚ እውን ካብ ብዝሒ ውግእን ወረ ውግእን ዝተላዕለ ዳርጋ ከም ታና ነገር እንወስደሉ ዘለና ግዜ እዩ ኣብ ዝሓለፈ 100 ዓመታት ጥራይ እኳ ቀዳማይን ካልኣይን ውግእ ዓለም ወሲኽካ ብኣሸሓት ዝቝጸሩ ውግእ ተገይሩኣሎ ካልእ የሱስ ዝበሎ ምንቅጥቃጥ ምድሪ እዩ ብዛዕባ ምንቅጥቃጥ ምድሪ እንተወሲድና ኣብ ወርሒ ሓደ ግዜ ከም ዝፍጸም መዛግብቲ ዝምስክርዎ ሓቂ እዩ ኣብ ኢራን ራሽያ ሜክሲኮ ካልኦት ዘጋጠመ እኳ ምስክር እዩ እቲ ፌራ ዝበሎኸ ኣይፍጸምን ድዩ ዘሎ እቲ ኤዲስ ኢቦላ ካልእን ምስ ምንታይ ምስ ኣተሓዝናዮ ካልእ ካብቲ መድሓኒና ዝበሎ ሽዑ ንመከራ ኣሕሊፎም ክህቡኹም ክቐትልኹም እዮም ብዛዕባ ስመይ ከዓ ኣብ ኩሎም ኣህዛብ ጽሉኣት ክትኮኑ ኢኹም እዚ ሓቂ እዚ ርሑቕ ከይከድና ኣብ ሃገርና ዝረአ ዘሎ እዩ ብዙሓት ብሰንኪ ሰዓብቲ ክርስቶስ ምዃኖም ዝወርዶም ዘሎ መከራን ስቓይን ብዙሕ እዩ እዚ ኸዓ ምልክት ምጻት ወዲ ኣምላኽ እዩ ብዙሓት ነቢያት ሓሶት ከዓ ክትንስኡ እዮም ይብለና ኣብዛ ሰዓት እዚኣ ኣንጻር ቃል ኣምላኽን ምህሮ መድሓኒናን ሒዞም ዝተንስኡ ብሚልናት እዮም እትቝጽሮም ካብ ምብዙሑ ዝተላዕለ ክንዝክሮም እውን ኣዝዩ ኣሸጋሪ እዩ ካልእ እውን ዓመፅ ስለ ዝበዝሐ ናይ ብዙሓት ፍቕሪ ክትዝሕል እያ ይብለና ነዚ ቓል እዚ ምትንታን እኳ ኣየድልየናን እዩ ከመይሲ ኣብቲ መዓልታዊ ንጥፈታትና እንዕዘቦ ዘለና እዩ ሰባት ብዓልየትን ጥቕምን ካልእን ካብ ቀደም ብዝዓዘዘ ዝተኸፋፈለሉ ካብ ሓወይ ንዓይ ዝበልሉ ዘመን ኢና ዘለና ቀጺሉ እውን እዚ ወንጌል መንግስቲ ኸዓ ንምስክር ኣብ ኵሎም ኣሕዛብ ኣብ ኵሉ ዓለም ክስበኽ እዩ ሽዑ መወዳእታ ይመጽእ ይብለና ኣብዚ እውን እዚ ወንጌል ጐይታና የሱስ ክርስቶስ ብዝተፈላለየ ኣገባብን መልክዕን ዳርጋ ናብ ኵሉ ዓሌታት ከም ሮኬት እዩ ዝሕንበብ ዘሎ እንሆ ብዘይካ ውሑድ ክፋል ዓለምና ወንጌል ጐይታና የሱስ ክርስቶስ ይጐይ ኣሎ እምበኣርሲ ምልክት ምጽኣት የሱስ ክርስቶስ ካብዚ ዝዓቢ መረጋገጺ የብልናን ምጽኣት የሱስ ክርስቶስ ኣሜንን እሙንን ርጉጽን ካብ ኰነ እምበኣር ኣነን ንስኻትኩምን ክንገብሮ ዝግብኣና ሓደ ሓላፍነት ኣሎ ንሱ ኸዓ ዓለማዊ ትምኒት ሓዲግና ካብ ርኽሰት ሪሕቕና ካብ ጽድቂ ገዛ ርእስና ወጺና ናብቲ መፍቀሪናን መድሓኒ ዓለምን ክርስቶስ የሱስ ክንመጽእ የድልየና ከምዚ ምስ ንገብር ዳሕራይ ክጥዕመልናን ክጽብቐልናን እዩ ሎሚ ግዜ ኸለና ምድሪ ኸዓ ከይመሰየ ኣብዛ ናይ መወዳእታ ዘመን ልብና ንመፍቀሪና ንመድሓኒና የሱስ ክርስቶስ ክንከፍተሉ ይግብኣና ደጊም እዚ ዝጠቐስናዮ ከምዚ ኻብ ኮነ ሰማይን ምድርን ዝሓልፈሉ ፍጥረት ሰማይ ከዓ ብረስኒ ዝመከሉ ርሑቕ ስለ ዘይኮነ ነቲ ምጻት ወዲ ኣምላኽ እናተጸበና እናኣቃላጠፍናዮ ብቕዱስ ንብረት ብፍርሃት እግዚኣብሔር ከመይ ዝበለ ጥንቁቓት ክንከውን እዩ ዝግብኣና ንሕና ግና ከምቲ ተስፍኡ ዝገብረሉ ሓድሽ ሰማይን ሓድሽ ምድርን ንጸባበዮ እግዚኣብሔር ይባርኽኩም ኣንታ ተስፍርፉር ዘለኻ ብናፍቖቱ አንካላት ፈነው ንምታቱ ምስቲ መንፈስ ኮንካ ምስ መርዓቱ ናብ ዕረፍቱ መታን ክትኣቱ ማራናታ በል ኣቐይለዩ ዘመኑ ይመጽኣሎ ብመንፈስ ኸየነዳሎ ይመጽኣሎ ዘመኑ ጊዜኡ ኣቐይሉሎ ይመጽኣሎ የሱስ ወዲ ኣምላኽ እንሆ ይመጽኣሎ ኣባብ ደገ ቀሪቡሎ ይመጽኣሎ ይመጽኣሎ እዚ ኣገልግሎት ድምፂ ሰላምና ይነፍቅረኩም ሰማዕትና
ካብዚ ብምቕፃል ከዓ እቲ ፓስተር ኢሳያስ ብተኸታታሊ ዝቕርቦ ዘሎ ካብ ሂወት ሃዋርያት እንታይ ንምሃር ዝብል ሓምሻይን መወዳእታን ክፋል ሒዙ ኣብ መስመር ኣሎ። ምልክታት ኩሉ ተፈፂሙ ዝበሎ ኩሉ ኮይኑ በለስን ቆፅላ ጨብጭቡ ታያሉ እንታይ ተዘሪፉ ዝሓጉስ ብስራት ሬድዮ ሰላምና ኣብ ርእሲ እቲ ስሩዕ ኣገልግሎታ ካብ ሓምለ ዕለት ሓደ ጀሚርና ኣብ ማእዘር ሰማይ ብድምፂ መደባትና መዓልታዊ ክልተ ግዜ ከንመሓላልፍ ምዃንና ብሓጐስ ነበስር። ዕለት ሓደ ፋዱስን ፈረቓን ኣብ ፈላሚ መደብና ይራኽበና። ምስላደና ግን ዘክሮ መተን ዓያሹ ዝበሎ ጐይታ ኢየሱስ ይመጽ ኣሎ ክርስቲያን ንቓሕ ተዳሉ ካብ እግዚኣብሔር ኣቦናን ካብ ጐይታናን መድሓይናን ኢየሱስ ክርስቶስ ሰላም ኣምላኽ ንኣኻትኩም ይኹን። ክቡራት ተኸታተልቲ ደሬ ሰላምና ከመይ ትኾኑ ኣለኹም? ንሎም ማዓንቲ ካብ ሓደ ክፍሊ መፅሓፍ ቅዱስ ካብ ግብሪ ሃዋርያት ቀዳማይ ምዕራፍ ካብ ጥቕሲ 8 ክሳዕ መወዳእታ ዘሎ ሓቢርና ብሓንሳእ ክንካፈል ኢና። ሰናይ ምክትታል። መንፈስ ቅዱስ ናብኻትኩም ዝወረድ ግና ሓይሊ ክትቅበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮንን ኢኹም በሎም። እዚ ምስ በለ ድማ እናረኣይዎ ዓረገ፣ ካብ ዒንቶም ከዓ ደበና ተቐበለቶ። ንሱ ክዓርክ ከሎ ንሳቶም ከዓ ናብ ሰማይ ገጾም ክጥምቱ ከለዉ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቓኦም ደው ኢሎም ነበሩ እሞ ኣቶም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ የሱስ ከምቲ ናብ ሰማይ ክዓርክ ከሎ ዝርኢኹምዎ ከምኡ ገይሩ ከዓ ክመጽ እዩ በልዎም። ሽዑ ደብረ ዘይቲ ካብ ዝበሃል ኢየሩሳሌም ከዓ መገዲ ሰንበት ዝኣክል ካብ ዝቐርብ ከረን ናብ ኢየሩሳሌም ተመልሱ። ምስኣተዉ ከዓ ናብታ ደርቢ ደየቡ። ጴጥሮስን ዮሃንስን ያዕቆብን እንድርያስን ፊልጶስን ቶማስን በርተሎሜዎስን ማቴዎስን ያዕቆብ ወዲ እልፍዮስን ስምዖን ቀናአን ይሁዳ ወዲ ያዕቆብን ብሓንሳእ ይነብሩ ነበሩ። እዚኣቶም ኩሎም ምስ ሓያሎ ኣንስትን ምስ ማርያም ኣደ የሱስን ምስ ኣሕዋቱን ኮይኖም ከየብከሩ ሓቢሮም ይጽልዩ ነበሩ። በተን መዓልታት እቲአን 120 ዝኣኽሉ ሰብ ኣብኣ ተኣኪቦም ከለዉ ጴጥሮስ ኣብ ማእከልቶም ኣሕዋት ተንስኡ በለ። ኣቶም ኣሕዋተይ ብዛዕባ ትነቶም ንየሱስ ዝሓዝዎ መራሕ መገዲ ዝኾኖም ይሁዳ መንፈስ ቅዱስ ብኣፍ ዳዊት ቀደም ዝበላ ጽሕፈት ክትፈጸም ይግባእ እዩ። ምሳና ተቖጺሩ ነበረ እሞ ነዚ ኣገልግሎት እዚ ከዓ ተዓዲሉ ነበረ። እዚ በቲ 70 መጻዊ ግራት ኣጥርየ ብኣፍ ርሑም ተደፊኡ ከዓ ኣብ ክልተ ተጨደ ብዘሎ ኣምዑቲ ድማ ወፀ እሞ ገዝኡ ይዓኑ ኣብኡ ዝነብሩ ከዓ ኣይረኸብ ሽመት እውን ካሊኡ ሰዳ ዝብል ኣብ መጽሓፍ መዝሙር ጽሑፍ እዩ እሞ እዚ እታ ግራት እቲኣ ብዛዕባኦም ኣከል ዳማ ማለት ግራት ደም ክሳዕ ትበሃል ኣብ ኢየሩሳሌም ንዝነብሩ ኩላቶም ተፈልጠ። ስለዚ ካብዞም በቲ ጐይታ ናይ የሱስ ካብ ጥምቀት ዮሃንስ ጀሚሩ ክሳዕታ ካባና ዝዓረገላ መዓልቲ ናባና ዝኣተውን ዝወፃሉን ኩሉ ዘመን ዝሰዓቡና ሰባት ካብዚኣቶም ሓደ ብዛዕባ ትንሳኤኡ ምሳና ምስክር ክኸውን ይግባእ እዩ። ንኽልተ ከዓ ንበርናባስ ዝበሃል የስጦስ ዝሰመይዎ ዮሴፍን ንማትያስን ደው ኣበልዎም እሞ ወሉ ብኩሉ እትፈልጥ ጐይታ እዛ ይሁዳ ናብ ስፍሪኡ ምእንቲ ክኸይድ ዝሓደጋ ስፍራ ኣገልግሎትን ሃዋርያነትን ክቕበልሲ ካብዞም ክልተ እዚኣቶም ዝሓሪኻዮ ሓደ ርኢ ኢሎም ጸለዩ። ዕጭካ ኣውደቕሎም እቲ ዓጭ ድማ ናብ ማትያስ በጽሐት ምስቶም 10 ሓደ ሃዋርያት እውን ተቆፅረ ይብል። ኣብ ካልኣይ ምዕራፍ ግብሪ ሃዋርያት ኬድና ድሕር ዳ ርኢናዮ ድማ መንፈስ ቅዱስ ናባታቶም ምስ ወረደ ጴጥሮስ እውን ተንስአ ይብለና ትርእይዎ ኣለኹም ሓቢርካ ኣብትዓየሉ ሓቢርካ ኣብትሰርሓሉ ሓቢርካ ኣብትጽልየሉ ሓቢርካ ናይ መንፈስ ቅዱስ ምንቅስቓስ ኣብትጸባበየሉ ሓቢርካ ገጽ እግዚኣብሔር ኣብትደልየሉ ትንሳኤሎ ዝደኸሙ ሰባት ዝትንስኡሉ እዩ ናይ ሕብረት ቦታ። ስለዚ ሎሚ ኣብ ሕብረት ዘየለኹም ሎሚ ንበይንኹም ተፈሊኹም ዘለኹም ክርስትና ተፈሊኻ ናይ ምንባር ዝብል መልእኽቲ የብሉን። ሓቢርካ ዕየ፣ ሓቢርካ ስራሕ፣ ሓቢርካ ጸሊ፣ ሓቢርካ ተጓዓዝ፣ ሓቢርካ መስክር፣ ሓቢርካ ከዓ ንጎይታ የሱስ ክርስቶስ ተጸበዮ፣ ሓቢርካ ድማ ስራሕ ኣምላኽ ዕየ እዩ ዝብል መፅሓፍ ቅዱስ እዚ እዩ ዝምህረና። ጎይታና ካብቲ ዝዓበየ ጸሎት ዝጸለዮ ድማ ከምቲ ኣነ ንስኻን ሓደ ዝኾና ንሳቶም ድማ ብኣንድነት ፍጹማት ምእንቲ ክኾኑ ብሕብረት ፍጹማት ምእንቲ ክኾኑ ከምቲ ኣነ ንስኻን ሓቢርና ንዕዋታቶም ንህይወት ዝኾናዮም ንምድሓን ዝኾናዮም ንሳቶም ድማ ሓቢሮም ኣብ ዓለም ንምድሓንን ንበረኸትን ምእንቲ ክኾኑ ኢሉ ዝጸለዮ ቅዱሳን ኣሕዋተይ ብሕብረት ሓይሉ ኣሎ። ኣብ ሕብረት ብዙሕ ዓይነት ጸጋታት ናይ ምክፋል ኣሎ። ኣብ ቆሮንጦስ እውን ከም ዝብል ቃል ኣሎ እንታይ ደኣ ክትእከቡ ከለኹም ንገሊኡ መዝሙር ኣለዎ፣ ንገሊኡ ከዓ ትንቢት ኣለዎ፣ ንገሊኡ ምትርጓም ቋንቋታት ኣለዎ ይብል። ኩሉ ኣብ ሓደ ሰብ የለን፣ ኩሉ ጸጋ ኣብ ሓደ ሰብ የለን። ዝተፈላለየ ጸጋ ተዋሂቡና ኣሎ። እዚ ዝተፈላለየ ጸጋ ኣበይና ነሽርፎ? ንድሕር ዳኢልና ኣብ ሕብረት ኢና ነሽርፎ፣ ኣብ ሕብረት ኢና ድማ ንንቀሳቅሶ፣ ኣብ ሕብረት ኢና ንሰርሖ፣ ኣብ ሕብረት ድማ እዩ ዝግለጽ።
በይንኻ ንገዛእ ርስኻ ጥራይ ትዝተዋህበካ ፀጋ ክትጥቀመሉ ዘኽእል ሓይሊ ሒደት እዩ። ኣብ ሕብረት ኣብ ትኾነሉ ግን ንብዙሓት ትረብሕ፣ ንብዙሓት ትጠቅም፣ ንስኻ ድማ በቶም ብዙሓት ትጥቀም። ክብርን ኣምላኽና ይኹን። ለዚ ቅዱሳን ኣሕዋተይ ሓቢሮም ከየብከሩ ይፅልዩ ነበሩ ይብል ሽዑኡ ትንሳኤ መፅኡ ኣብ ጴጥሮስ። ሎሚ ብዝተፈላለየ ነገር ዝተዋቕዓኩም፣ ካብ ሕብረት ዝወፃኹም፣ ካብ ሕብረት ዝተፈለኹም ተመለሱ። ተመለሱ ናብ ሕብረት፣ እተው ናብ ሕብረት፣ ተፀንበሩ ናብ ሕብረት። ናይ ሕብረት መንፈስ ይግዛእኩም። ሎሚ ብፍላይ ኣብ ቤተ ክርስትያን ካብቲ ዘሸገረ ዓበ ነገር እንታይ እንድሕር ዳኢልና ሓቢርካ ዘይምዕያ እዩ። ምናልባት ገለ ምስላታት ክምሰል ከሎ ከም ሓበሻ ሓቢርና ምብላዕ ንኽእል፣ ሓቢርና ምስራሕ ግን ዘሸግረና ሰባት ንኸውን። ነገር ግን ቅዱሳን ኣሕዋት እዩ ሓቢርና ምብላዕ ከም ንኽእል፣ ሓቢርና ምስራሕ እውን ንኽእል ኢና። ኣይክእልኒ ዝብል ናይ ሰይጣን ሓሳብ ጥራይ። ስለዚ ሓቢርና ክንዓይ፣ ሓቢርና ድማ ክንስጉም፣ ተዋሂድና ድማ ክንዓይ፣ ከም ሃዋርያት ድማ ተንስኢና ድማ ንብዙሓት ንበረኸት ክንከውን፣ ንምድርናን ንዓለምን ድማ እግዚኣብሔር ዝሃበና መልእኽቲ፣ እግዚኣብሔር ዝሃበና ምስክርነት፣ ብርሃንን ጨውን ክንከውን ንኽእል ኢና። እስከ ካብዚ ብምቕፃል ድማ ጥቕሲ 17 ጥቕሲ 26 ዘለዋ ሓቢርና ክንርእየን ኢና። ከምቲ ቀድመ ዝበልኩም ጴጥሮስ ተንስኡ ብዛዕባ ይሁዳ እዩ ዝዛረብ ነይሩ። ኣብዚ ጥቕሲ 17 ሓደ ነገር ይብል፣ ምሳና ተቆፂሩ ነበረ እሞ ነዚ ኣገልግሎት እዚ ከዓ ተዓዲሉ ነበረ ይብል። ኣብቲ ውሽጢ ሕብረት ተቆፂርካ ኣለኻ፣ ኣብቲ ውሽጢ ሕብረት ነዚ ኣገልግሎት እዚ ከዓ ተዓዲልካ ኣለኻ። ዝተዓደልካዮ ናይ ኣገልግሎት ቦታ ኣሎ፣ ዝተዓደልካዮ ናይ ኣገልግሎት ነገር ኣሎ። ይሁዳ ምስቶም ሃዋርያት 12 ተቆፂሩ ነይሩ እዩ። ንስኻ እውን ምስ ሕብረት ተቆፂርካ ኣለኻ። እግዚኣብሔር ይፈልጠካ፣ ብሕብረት ክፈልጠካ ይደሊ እግዚኣብሔር። ኣገልግሎት ድማ ዓዲሉካ ኣሎ፣ ኣብ ውሽጥኻ ናይ እግዚኣብሔር ፀጋ ኣሎ። ስለዚ ይሁዳ ተዓዲሉ ነበረ፣ ተቆፂሩ ነበረ። ነገር ግን ነዚ ዝተዓደሎን ዝተቆፅሮን ነዚ እግዚኣብሔር ዝሃቦ ዕድል ግን ካብኡ ክወፅእ ከሎ ኢና ንርኢ። ሎሚ ዝተዓደልካዮ ክፍሊ ኣገልግሎት፣ ሎሚ ዝተዓደልካዮ ፀጋ፣ ሎሚ ዝተዓደልካዮ ናይ እግዚኣብሔር ነገር ንመን እዩ ንድሕር ዳኢልካ ንሕብረት እዩ። ኣብዚ ቃል እዚ ከም ንርዶ ምሳና ተቆፂሩ ነበረ እሞ ነዚ ኣገልግሎት እዚ ከዓ ተዓዲሉ ነበረ ይብል። ስለዚ እቲ ዝተዓደልካዮ ከተሽርፎ ክትክእል ኣለካ። ካብቲ ዝተቆፀርካዮ ቁፅሪ ከይትወፅእ ተጠንቀቅ። ነቲ ዝተዓደለካ ነገር ክትጥቀመሉ ይግባኣካ። ይሁዳ ነቲ ዝተዓደሎ ሓዲጉ፣ ነቲ ዘይተዓደሎ ክደሊ ካብቲ ትዕድልቲ ናይ እግዚኣብሄር ወፅዩ። ይሁዳ ነቲ ዝተዓደሎ እዩ ሓዲጉ። እንታይ እዩ ተዓዲሉ እንድሕር ዳኢልና? ኣገልግሎት ተዓዲሉ ነይሩ፣ ሃዋርያነት ተዓዲሉ ነይሩ፣ ክቡር ዝኾነ ኣገልግሎት ተዓዲሉ ነይሩ። ነገር ግን ነቲ ዝተዓደሎ ዘይኮነስ፣ ነቲ ዘይተዓደሎ 30 ቅርሺ፣ ነቲ ዘይተዓደሎ ዘይተዋህቦ 30 ቅርሺ ክብል ንኢየሱስ ክርስቶስ ኣሕሊፉ ክህቦ ከሎ እንደገና ድማ ካብታ ክፍሊ ኣገልግሎት ከዓ ክወፅእ፣ ካብቲ ዝተዓደሉ ከዓ ክወፅእ፣ ካብቲ ተቆፂርዎ ዝነበረ ምስ ሃዋርያት ተቆፂሩ ዝነበረ ካብኡ ከዓ ክወፅእ ክፍሎ ከሎ ንርኢ ማለት እዩ። ስለዚ ሎሚ ዝተዓደለካ ነገር ሓዲግካ፣ ዘይተዓደለካ ነገር ከይተኣሪ፣ እሱ ድማ መጥፊእካ ከይከውን ተጠንቀቕ። ንይሁዳ እቲ ዝተዓደሎ ነገር ሓዲጉ፣ እቲ ዘይተዓደሎ ነገር ኣብ ዝገብረሉ ሰዓት ካብ ኣጀንዳ ኣምላኽ ወፅእ። ሎሚ ካብ ሓሳብ ኣምላኽ፣ ሎሚ ካብ ኣጀንዳ ኣምላኽ ዘውፅኣካ እቲ ዘይተዓደልካዮ ነገር ክትኣሪ ክትምእርር ኣብ ትኸደሉ እዋን። እቲ ዝተዓደልካዮ ነገር ክትገብር እንድሕር ድኣ ጀሚርካ ግን ውን ፀኒዕካ ክትነብር ኢኻ። ግን ይሁዳ ነቲ ዝተዓደሎ ሓዲጉ፣ ነቲ ዘይተዓደሎ ክደሊ ምስ ከደ ካብ ክልቲኡ ተሪፉ። ብጣዕሚ ዘሕዝን ህይወት ኢና ይሁዳ። ካብ ክልቲኡ ተሪፉ፣ ካብቲ ኣምላኽ ዝዓደሎ ክፍሊ ኣገልግሎት ተሪፉ፣ ካብቲ ዝተዋህቦ ገንዘብ ድማ ንዕኡ እውን ከይተጠቕመሉ ናብ ሞት ክኸይድ ከሎ ኢና ንርኢ። ይሁዳ ካብ ክልቲኡ ተሪፉ። ስለዚ ካብቲ ዝተዓደለካ ነገር እንድሕር ድኣ ወፂኻ፣ ምናልባት እውን ነቲ ዘይተዓደለካ ነገር ዝሓስካዮ እውን ካብ ኢድካ ክጠልመካ ይኽእል ይኸውን። ይሁዳ ምንም ነገር ኣይተረብሓሉን። ብሽሙ ኣክል ደማ ዝበሃል ግራት ደም ዓዲጉ። ነገር ግን እቲ ግራትቲ እውን ኣይተጠቕመሉ፣ እቲ ዝተዓደሎ ናይ ኣምላኽ ፃውዒት እውን ኣይተጠቕመሉ። ጎይታ ንኩላትና ይደግፈና። ቅዱሳን ኣሕዋተይ ሎሚ ኣብ ኢድካ ዘሎ እንታይ እዩ? ሎሚ ብኣምላኽ ዝተቆፀርካዮ ነገር እንታይ እዩ? ኣምላኽ ይፈልጠካ እዩ። ኣምላኽ ዝዓደለካ ነገር ኣብ ሂወትካ ኣሎ። ሎሚ ኣምላኽ ዝዓደለካ ነገር ክትሕስ፣ ሎሚ ነቲ ኣምላኽ ዝዓደለካ ነገር ንዕኡ ከተድህብ ይግባኣካ። ብፍላይ ኣብ 24-25 ከዓ ከም ዝብል ቃል ንረክብ። ወልቢ ኩሉ ትፈልጥ ጎይታ፣ እዛ ይሁዳ ናብ ስፍራኦም እንቲ ክኸይድ ዝሓደጋ ስፍራ ኣገልግሎትን ሃዋርያነትን ክቕበልሲ ካብዞም ክልተ እዚኣቶም ዝሓረኻይ ሓደ ኣርኢ ኢሎም ጸለዩ ይብል። ይሁዳ ናብ ስፍርኡ ምእንቲ ክኸይድ፣ ይሁዳ ናብቲ ስፍርኡ ናብቲ ንሱ ዝመረፆ ስፍራ ማለት እዩ ናብቲ ንሱ ዝመረፆ ስፍራ ዳኣ እምበር ናብቲ እግዚኣብሔር ዝመረፀሉ ስፍራ ኣይኮነን ከይዱ። ሎሚ ህይወትካ ናብ ምንታይ ኮን ትጓዓዝ ትህሉ? ናብቲ እግዚኣብሔር ዝመረፀልካ ስፍራ ዶ ወይስ ንስኻ ዝመረፅካዮ ስፍራ? እቲ ንስኻ ዝመረፅካዮ ስፍራ ምናልባት መጥፊኢኻ ክኸውን ይኽእል እዩ። እቲ እግዚኣብሔር ዝመረፀልካ ስፍራ ግን ንዓኻ ግን ንህይወት ክኾነካ ይኽእል እዩ። ክብርን ኣምላኽና ይኹን። ክቡራት
سمعتنا زحدقنا يو كفل أقلقلوت نحرد على اللغينو ناؤن منس يودا زحدقا سفر أقلقلوت هواريانة كقبل نخالق سبحرة إلوم كتسلي وخلوه نري من ألبات نسخاءتي زحدقا يو كفلي أقلقلوت بأخات رايز عيانيرو نحرد عمسي لكاتاقاقي خالقا زيابير بزوحات عايت اللو تكفل أقلقلوت ما نخالق كعدلو يغيلي برقص يودا قيدو تكفل أقلقلوت ما نخالق تعديليو ነገር ግን ካብቲ ጽባሕ ንስኻ ዓስብኻ ክትወስዶ ዝግባአካ ኣብ ቅድሚ እግዚኣብሔር ክሽለመሉ ዝግባአካ ናብ ሓገስ ጎይታኻ እቶ ክትበሃል ዝግባአካ መኽሊቱ ዘሽረፈ ሰብ ክትበሃል ዝግባአካ ግን ካብ ኩሉ ነገራት ግን ክትተርፍ ትኽእል ኢኻ ምናልባት ናብቲ ዘይተዓደልካዮ ኣቲኻውን ህይወትካውን ክስእን ትኽእል ኢኻ ከመይ ዩዳ ክትጥንቃቂ ይግባአካ ክንጥንቃቂ ይግባአና ስለዚ እግዚኣብሔር ዝሃበካ ነገር ኣይትሕደኩ እግዚኣብሔር ዝሃበካ ነገር ክቡር ነገር እዩ 26 ዕጭካ ኣውደቕሎም እቲ ዓጭ ድማ ናብ ማትያስ በፅሐት ምስቶም 1ተ ሓደ ሃዋርያት እንታይ ገበረ ተቆፅረ ይብል ትሪዮ ኣለካ ሕጂ ንሪኦ ዘለና እዚ ሓሳባት እዚ ይሁዳ ካብቲ ተቆፂርዎ ዝነበረ ወፂኡ ነገር ግን ካልእ ድማ ተቆፃርካ ኣትዩ ስለዚ ንስኻ ብምውፃእካ ንስኻ ዳ ኢኻ ትጉዳእ ዳ እምበር እግዚኣብሄር ኣይኮነን እስኻ ኢኻ ትጉዳእ ዳ እምበር ወይ ከዓ እታ ሕብረት ኣይኮነትን ትጉዳእ ምናልባት እታ ሕብረት ክትጉዳእ ኢልካ ንሕዳእ ትሓስብ ኣለካ ኮንካ ተጋጊኻ ኣለካ ብምውፃእካ ንስኻ ኢኻ ትጉዳእ ማንም ሰብ ኣይጉዳእን ለምንታይ ካልእ ዝቁፀሩ ሰባት እግዚኣብሄር ክእቱ ይኽእል እዩ ብሰባት ብፀጋ ሃብታም እዩ ስለዚ ቅዱሳን ኣሕዋታይ ክፍሊ መልእኽተይ ካብ ጥቕሲ 8 ክሳብ ጥቕሲ 26 ዘሎ ሓሳባት ኢና ርኢና ካብዚአን ድማ ሓደ 3 ማእከል ዝኾና ሕምብርቲ ዝኾና ነገራት ርኢና ኣለና እቲ ተቐቢልካዮ ዘለካ መንፈስ ንየሱስ ንምስክር ደው ክትብለሉ እዩ ክርስቶስ ናብ ሰማይ ዝዓረገ እናሓሰብካ እቲ ተስፋኻ እናሓሰብካ ክትምስክር እቲ ተስፋኻ እናሓሰብካ ድማ ክትጓዓዝ ናብ ሰማይ ዓሪግሉ ሓደ መዓልቲ ድማ መፂኡ ክወስደካ እዩ ካብ ሕብረት ወፂኻ እንተለካ ድማ ናብ ሕብረት ተመለስ ተዓደልካዮ ክፍሊ ኣገልግሎት ዝሓደካዮ ሰብ እንተለካ ድማ ነቲ ዝሓደካዮ ኣልዕሎ ነቲ ክፍሊ ኣገልግሎት ካ ኣልዒልካ ድማ ተጓዓዝ ኣምላኽ ድማ ክረዳእካ እዩ ክቡራት ተኸታተልትና ንሎም መዓንቲ ኣብዚ ክውድእ ብኻልእ መደብ ክሳብ ንረኸብ ኣምላኽ ምስ ኩላትና ይኹን እግዚኣብሔር ይባርኽኩም ተባረኹም ምልክታት ኩሉ ተፈፂሙ ዝበሎ ኩሉ ኮይኑ መረሱን ቆፅላ ጨብጭቡ ታያሎ እንታይ ከተሪፉ ምስለ ደናግል ንዘክሮ ነተን ዓያሹ ዝበሎ ጎይታ ኢየሱስ ይመፅ ኣሎ ክርስቲያን መቓዕ ተዳሎ ተስፋ ምፅኣቱ ኣርያሎ ኣይትበል ዓሻ ናይትኹ ንዘይእዝዛት ቐፅዓሉ ንእሙናቱ ዝኽሕሰሉ ኣብ ደገለ ጎይታ ኩሉ ፍርደ ሒዙ ይመፅ ኣሎ ብመንፈስ ሓየን ዳሎ ይመፅ ኣሎ ዘመኑ ግዜኡ ዋኺሉሎ ይመፅ ኣሎ የሱስ ወዲ ኣምላኽ ንሆ ይመፅ ኣሎ ኣብ ደገ ቀሪቡሎ ይመፅ ኣሎ ወንቓ ሕጂ ተዳሎ ጤናኻ ዘይትምላዮ ልብኻ ኻብ ሓልዮ ትሓልዎ ተስፋ ምጻቱ ኸይትኸስሮ ዕድል ይብካሉ ኣስተምፍሎ ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩትብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ እቲ ጥዑም ዜና ዝብል ፕሮግራምና ክትከታተሉ ብኽብሪ ንዕድመኩም ምልክታት ኩሉ ተፈፂሙ ዝበሎ ኩሉ ኾይኑ በለሱን ቈጽላ ጨብጭቡ ታያሉ እንታይ ከተሪፉ ምስላ ደናግል ንዘክሮ ነተን ዓያሹ ዝበሎ ጐይታ ኢየሱስ ይመጽ ኣሎ ክርስቲያን ንቓሕ ተዳሉ ስኮፉር ዘለኻ ብናፍቆቱ ኣካላት ፈኖ ንምታቱ ምስቲ መንፈስ ኮንካ ምስ መርዓቱ
ኢሎዩ ዘመኑ ይመጽአሎ የመንፈስ ፈየረ ዳሎ ይመጽአሎ ዘመኑ ጊዜው ዋቂሎሎ ይመጽአሎ ኢየሱስ ወደ አምላክ